ሰላማት፣ እንታይ ኢና ንርኢ ኣለና? መሐንበሲ ደይብሎም ቆልዑ 35 ሰባት ኣብ ማይ ኣሊኩሞም ደርቢኹሞም ሰባትሲ ቁሩብ ማታ ህይወት ሰብ፣ ስድራ ሰብ፣ ደም ሰብ ኣንቢዕኹም፣ ኩሉ ሰብ ሓሚሙ ሰብ ብኣኹም። ቁሩብ ሕልና ድበሃል ደይብልኩም 4000 5000 እንዳበልኩም ደም ብልዑ ደቅዛ ረሳሓት። ገና ሓፍትኹም ናይ ሬሳ ኣውፅኡላ ካራ ደቑዲቖማ ክኾኑ እዮም። ኣብዚ ኸማን ኣብ መገዲ ከይዶም ሓዲሮም ኣብዚ ገዛ እንታይ ኣጋጢሙኒ ባዕለይ ይፈልጦ። ፈጺሙ የስሕቐኒ እዩ። ኢሳያስ፣ እዚኦም፣ ኢሳያስ፣ ካብ ንግሆ ሳዕ ምሸት፣ ዋ፣ ኣታ ብጣዕሚ እዩ ትገርም ኣነ። ዋ፣ ኣታ በጃኹም ግደፉና። ዋ። ከምኡ እውን እዚኦም ብቻ ይኹኑ። ሓይሊ እንታ ዲኻ ዓቕሚ ኣለኪ ክትወስድዮ እስኺ። እንታ እዚኣስ። መን ኣንታ? ንዓኸይ። ሾርምጣ። ክሓርደካ እየ፣ ጥፋእ፣ ወዲዛ ወኸርያ። ምጻእ ገጽ ብገጽ፣ ወዲ ሾርምጣ። ንልዋህ እባ ኣይንበድል። ንልዋህ ኣይንበድል። ንዝሓገዘና፣ ንጽቡቕ ሰናይ ተግባር ዝገበረልና ኣይንበድል። ንብሮ እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። What's up, what's up, guys? ሃመን ኢኹም? ናይ ሎማዓንቲ ቪድዮና ብጣዕሚ ቪድዮታት ሒዘልኩም ተመሊሰ መፅአ እኒኹ። ካባኹም ንፅበ ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። ንቒምታ ዝኸውን ልቢ የብለይን፣ ንኽፍኣት ዝሓስብ የእምሮ እውን የብለይን። ሓዳግ ክኾን እየ ዝመርጽ። እቲ ምንታይሲ፣ ደቂ ሰባት ካብቲ ሕማቕ ዝገብሩኻ፣ ሕማቕ ዝምህሩኻ ስለ ዝኾነ። ኣብ ውሽጠይ ሕርኽርኽ ዝብል ነገር ከቐምጥ ኣይደልን እየ። ንኹሉ ገዳዲፈ ሰላም ዝኾነ ህይወት ክነብር እየ ዝደሊ። እንታይ ገዲሽኒ፣ ከምዚ ኢሉኒ፣ ከምዚ ኮይኑ፣ እዚ ኢሉኒ ዘብል ኣብ ኣእምሮይ ዋላ ሓንቲ ሓሳብ ኣየእቱን እየ። ኣነ እዛ ነብሰይ እንታይ ትፈቱ፣ እንታይ የሐጉሳ፣ ናበይ ክትከይድ ትደሊ፣ ኣስተብሂለ ክኸይድ ጥራይ እየ ዝደሊ። እንተዘይኮይኑ፣ ናይ ደቂ ሰባት ቂምታ ኣብ ውሽጠይ የሕጤ ንነብሰይን ንኣእምሮይን ከጨንቕ ኣይደልን እየ። ሓዳግ ክኾን እየ ዝመርጽ። ንሰብ እውን ክፍኣት ክሓስበሉ ኣይደልን እየ። ኣብ ባሕሪ ናይ ሊብያን ቱኒዝያን ካብ ዘጋጠመ ዘሕዝን ዜና ብብዝሒ ሸር ክበሃል እኳ ትሪእዎ ትህልዉ ትኾኑ ኢኹም። ኣብ ሊብያ ኣብዚ ሰሙን እዚ ብንጹር ቁጽሮም ዘይተፈልጠ ብዙሓት ኤርትራውያን ዝርከብዋ ጃልባ ከም ዝጠሓለት ይዝረብ ኣሎ። እቲ ዘሕዝን ነገር ብዙሓት ወላ ምስ ደቀን ከይተረፈ ዝተበገሳ ንኣሽቱን ዓበይትን ብሓንሳብ ዘጠቓለለ ኮይኑ፣ ስእልታት እውን ኣብ ቲክቶክ ሸር ክበሃል ርኢኹሞ ትኾኑ ኢኹም። እቲ ናይ ሊብያ ንጹር ቁጽሩ ክሳብ ሕጂ ኣይተሓበረን ኣሎ። እቲ ናይ ቱኒዝያ ከኣ ኣብቲ ገምገም ባሕሪ ናይ ቱኒዝያ ሸሞንተ ኤርትራውያን ዝርከብዎም፣ ከምኡ እውን ኢትዮጵያውያን፣ ካልኦት ኣፍሪቃውያን እውን ብርክት ዝበለ ሬሳታት ተረኺቡ ኣሎ ማለት እዩ። መቸም ኣብዚ ሕጂ ግዜ ብፍላይ ካብ ኤርትራን ኢትዮጵያን ብብዝሒ ሰብ መገዲ ሊብያ ደሓን ኣሎ እናበለ ብዙሕ ሰብ ክብገስ ኢኻ እትሪኦ። እቶም ኣብ ቲክቶክ ዓጥልያን ገለ ምስ ኣተኹም ኣቲና ኢልኩም እትዝርግሕዎ እውን እቲ ናትኩም ጽልዋ ኣሎ። እቲ ሰብ ነቲ ዘጋጥም ዘሎ ከምዚ ዓይነት ሞት ብዙሕ ኣይሪኦን ኣሎ። ብዙሓት ዝጠሓሉ ኣለዉ ኣብዚ ዓመት እዚ ጥራይ። ከምኡ እውን ሰለስተ ኣርባዕተ ጃልባ ተበጊሰን ኣበይ ኣለዋ ክሳብ ሕጂ ስድራ ቤተን ደሃይ ዘይረኸቡ፣ ክሳብ ሕጂ ንሓታ ኣለና ዘይተረኸባ እውን ብዙሓት ኣለዋ ማለት እዩ። ነዚ እንዳ ረኣየ እቲ ሰብ ግን ይኣትዉ ኣለዉ እናበለ በቲ ዝዝርጋሕ ዘሎ ጥራይ ብዙሕ ሰብ ናብ ሊብያ ገና ምኻድ ኣየቋርጽን ኣሎ። ብዝተኻእለ መጠን ደጊምኩም ሕሰቡ ክብል ይደሊ ማለት እዩ። እቶም እዛ ሓደጋ እዚ ኣጋጢምዎም ዘሎ መንግስተ ሰማይ የዋርሶም፣ ንስድራ ቤት ከኣ ጽንዓት ይሃብ ክብል ይደሊ። ኣየሳእነና። የቐንየለይ። ደሓር ካልኣይ መዓልቲ ካልእ ግዜ እወ። ኣጋጣሚ ንሳ ንኤክስፖ ክትኣቱ፣ እወ። ኣነ ከኣ ንፈስቲቫል ኤክስፖ ክኣቱ ትረኽብ። ዋይ፣ ደሓን ዶ ከመይ ኣለኻ? ደሓን ዶ ኣለኻ? ኦኬ፣ ጽቡቕ። ድሕሪ ካልኣይ ደኣ እንታይ ኣላ ተባሂልና ትኳሰ። ብሓንሳብ ንኣቱ። እወ። ብሓንሳብ ሕጂ ኣብቲ ቀጽሪ ናይቲ ኤክስፖ ደው ኢልካ ኢኻ ርኢ ተምሲ። ረዚዝና። እወ። ኣነ ጥቓ ኣለኹ። ረዚዝና። ደው ኢልና በቃ ረዚዝና። እንታይ ኣንታ ቆብ ዶ ክሓታ ዶ ሕጂ ብደወይ ዶ ሕጂ ክሓታ ዶ ትኹነለይ ዋላ እንታይ ትኹን? እወ ንናብራ ንሓዳር እየ ዝደልየኪ ገለ መለ። ዋ እንታይ ኮን ኡይ ዶ ትብል ኣብ መንጎ ደኣ ገለ መለታት ገለ። ሕጂ ትጥምተኒ ኢኻ እቲ እግረይ እቲ ገለ መለ ምሻ ኣለካ። እቲ ኩሉ ነገራት ከምዚ ኢላ ስጋብ ላዕሊ ዘፈርፈር ዝነበራ ምስ ነረን ናይ ተጋደልቲ ቆቢዕ። እወ። ከምኡ ነረና። ካብኡ ደብሪብና፣ ብደው ረብሪብና። እወ። ኮፍ ክትብል ከይዳ። ኣነ ኸኣ ከይደ ኮፍ ክብል። እወ። ተሰሪዕካ ኣብቲ ደንደስ ዝመስል ምሽ ኣሎ። እወ። ኮፍ ኢላስ። ሕጂ ሓዲኣ በቃ። ትኩሳ እየ። ክትኩሳ እየ። እወ። ግን መጀመርያ ሓደ ፈተነ ገይረ። እንታይ ፈተነ? ኣብ መንኩባስ ኢደይ ሰቒለላ። ኢደይ ሕጂ ምናልባት ስቕ እንተኢላ ኮንቲነስ ተነሲ ማለት እዩ። እንድሕር ደኣ ገለ ኢላ ግን እዚኣ ፈተነ እያ ማለት እዩ። ሕጂ ከምዚኣ ገለ ስቕል ኣቢለላ። ይህረመኒ፣ ይህረመኒ። ከይምልከተካ ኣፍቃሪ እዩ ንዓይ። ምዛሩ ኩሪ፣ ደሓን፣ ደሓን ግደፍ፣ ንስኻ ታዲያ። ኮፍ እስከ። ሰይመይ፣ በቃ ሕራይ ተጋግየ። ኣይትሓዘለይ። ዝኾነ ከይትብሊ ሕጂ ከይቀትለኪ። እሞ ሕራይ ናበይ ኢና? ገዛ። ብሓንሳብ ዘይኮና ክንሓድር። እንታይ ዲኺ? ብሓንሳብ ክንሓድር። ከምኡ ትሕሰብዮ። ወያል። ሰይመይ፣ እሞ ተጋግየ ምሽ ኢለካ በቃ። ይሰድለኪ። ኣብዚ ባንሽ ኮፍ ኢለ። ብናይ መን ገንዘብ ደኣ እሞ ትሓድሪ? ናይ ክላስ ደኣ ከፍሉ ሕራይ። ኣብቲ ክላስኪ ኣይነውርድን ኢና። ዶስ ዋላ ንደቅስ ጥራይ ክለለ። ዋላ ቁሩብ ድዩ መታኾሲ ዘይብልካ? ኣቲ ርዳእኪ ድዩ? ክታኾስ እኳ እየ ዘይደለኹ። ክትኩስ ግን ደሊኻ። ኣታ እንታይ ትብል ዘላ እዚኣ? ኣቲ ግደፍኒ እስከ ጨንቕኒ። ብሓንሳብ ኢና ንሓድር። ሰልዲ ስለ ዘይብልኪ ኣይትሕሰብዮ እብለኪ ኣለኹ። ኣነ ደሓን በቃ። ክንደይ ኣለኪ? ክንደይ ዝኣኽለና? ጎደሎ 1000 ክኸውን የብሉን። 900። እሞ ሕማቕ ኣለኺ። ጎደሎ 1000 እብለኪ ኣለኹ። ኣንታ እሞ ዋላ 100 ዲኻ ክትምልእ ዘይትኽእል? ስለ ዘይክእል ዘይኮንኩሲ ስለ ዘይደለኹ እየ። ውይ፣ ሕጅስ ማራ ደሚንካ፣ እንታይ እየ ገይረካ? ዋላ ሓንቲ። ኣነ ገዛ ክኸይድ ደልየ፣ ንስኻ ምሳይ ክትሓድር ደሊኻ። እወ፣ በቃ ምሳይ ክትሓድር ደልየ። እሞ ንዓባ፣ ምስ ሓንቲ ጎደሎ 1000 ሰልዲ ዘለዋ ጓል ካብ ማሙቕ ገዛይ፣ ነብሪ ነብሩ ከቦርታይ፣ ገለ እሱታት ገዲፈ ክወፅእ ኣይደለኹን፣ ክሓድር ኣይደለኹን። 1000 ጥራይ ዝኣኽለና? 1000። ክሳዕ ወጋሕታ እኹል እዩ። ድሕሪኡ ኸ? ካብኡ ከም ዓቕምኺ እዩ። ልዕሊኡ ተለኪ ከዓ ሓንሳብ ንውዕል። ውይ፣ በቃ ሓራይ። ንልዋህ እባ ኣይንበድል። ንልዋህ ኣይንበድል። ንዝሓገዘና፣ ንጽቡቕ ሰናይ ተግባር ዝገበረልና ኣይንበድል። ንብሩኽ ሰብ ኣይንበድል። በቃ ኣይንበድል። ምንባርና ከይባላሾ፣ መጻኢና ከይሓስም፣ ነቲ ጽቡቕና ዝምነ፣ ነቲ ኩሉ ግዜ ኣብ ጎንና ዘሎ ኣይንበድል። ኣይንበድል። ብዓጸፌታ ሕሰም ከይንርኢ። ለዋህ ክብረት ጥራይ እዩ ዝግብኦ። ለዋህ ከምቲ ኣብ ጎንኻ ዝኾነካ ኣብ ጎኑ ክትከውን ጥራይ እዩ ዘለካ። ንለዋህ ኣይንበድል። ለዋህ ክጭክን ከሎ ግን ልዕሊኡ ጨካን የለን። ለዋህ ክጭክን ከሎ ግን መትሓዚ ከማን የብሉን። ስለዚ ንለዋህ ኣይንበድል። ኣብ ጅም ኣታ ኣንተ ሪኤካ ነይረ ብሓቂ ጽቡቅ ጌርካ። ኦ፣ ያ ጅም ገለ ኣትየ ተረጋጊኤ ገለ መጽየ። ኣነ እውን ጅም ከይደ። ሶ ፈትየ ብሓቂ ኣልካ። ቅርጽኹም ሙሉእ ድዩ? ዋይ፣ ዞም ኣይብለን ኣሎ ታሕቲ ኮይኑስ እንተኮይኑስ ቅርጽኽስ ሙሉእ ድዩ ይብለኪ? ነይ፣ ነይ፣ ጅም ገለ ትሰርሒ ኢኺ ምሽ? ያ፣ እግሪ ኣለኒ፣ ኢድ ኣለኒ። ያ። ገንዘብ ከ? ገንዘብ? ኣነስ ስቱደንት እየ። ኣተ ሞት ዝያዳይ። ገንዘብ ከሊእ ዶ ደኣ እሞ ኢድን እግርን ከ ደኣ ክኸልኣኪ ዶ ፈጣሪ ቁሩብ ይሓስብ እንዲ። ቅርፂ ለክልልካ ንሰው እንታይ ክርዳእኒ እንታይ ማለት ከ ከምዚ ቅርፂ ነይ ከምዚ ክብለከስ ከምዚ ሄለን መለስ ዲኺ ንስኺ ዋላ እንታይ? ኩሉ ሰብ ፅቡቅ ቅርፂ ኣለዎ፣ ነናቱ ፅቡቅ ቅርፂ ኣለዎ። ናይ እቲ ገለና 8 ብ8 ኢና፣ 4 ብ8 ኮይንና እዚ። ኖ፣ ኩሉ ሰብ ኣምላኽ ዝፈጠሮ ቅርፂ ኩሉ ፅቡቅ እዩ ተልካ ኣሎ። ሕጂ ንኣብነት ኣነ ሕጂ እዚ ኣብ ኣፍሪቃስ ምስ 10 ኣትዩ ይብሉና። ያኢ ንሕና ቡልሽት ተረኺብናስ ናቕፋስ ምስ ዝሓየሉ ባጤራታት ኮይኑ። ዋ። ቁሩብ ዓሌካ ኣላ ሽወያ፣ ሽወያ ብትግርኛ ኸዓ ትጽሕፍዎ። ዋ፣ ነቶም ካልኦት ዘይተደናግርዎም። ንዓና፣ ዋ፣ ነቶም ንሰድድ ዘለና፣ ነቶም ንሕውል ዘለና፣ ብሓዋላ እኮ ዓይንና ሓዊሉ። ኣነ ሕጂ ዓይነይ ትራኮማ ገይሩ። ኤርትራዊ መብዛሕትኡ ርኣይዎ ኢኹም ኣብ መንገዲ ክኸይድ ከሎ። ልክዕ ከምዚ የማን ጸጋም እንዳበልና ኢና ንኸይድ። ንየማን ንጸጋም። ዝበዝሕ ኤሪትሪ ንዓርከይ በይኑ እንዳተዛረበ እዩ ዝኸይድ ሎሚ። እንታይ ደኣ እዛ ደርፊ ናይ ሹማይ እንዶ ረኣይዋ። በይኑ እንዳተዛረበ ይኸይድ። ብሰንኪ ምንታይ? ብሰንክኹም። ምኽንያቱ ሸርፊ ትሕቲ ዜሮ ኣውሪድኩም መንእሰይ ኤርትራ ኣይ ደገ መጺኡ ቁም ነገር ክገብር ፋሕፋሕ ኣቢልኩምና። ደስ ይበልኩም። እንኳን አደረሳችሁ። ዋ፣ ሕጅስ ናቕፋሲ ዋ፣ ናቕፋ እኮ ዓፂኹሞ እኮ ኢኹም ዘለኹም። ናቕፋ እኮ ምስኪናይ እኮ ፍርዱ ዘይተፈልጠ እሱር እኮ ኢኹም ቀይርኩሞ። ኣታ ወረቐት እኮ ኢኹም ትኣስሩ ንስኹም። ወረቐት ንምንታይ ወረቐት ትኣስሩ? ወረቐት እኮ ኢኹም ኣሲርኩም። ገንዘብ ኣሲርኩም ካብ ባንኪ ከም ዘይወፅእ ጌርኩሞ። ኣብ ውሽጢ ዓዲ ንስኹም ጥራሕ ተንቀሳቐሱ። እስኹም ወፍሪ ትገብሩ። ብናይ ኢኮኖሚ ሲስተም እኮ ፈፂምካ እኮ የለን እኮ ናቕፋ። ኣብ ዓለም እኮ ሎሚ እኮ ብሰንክኹም እኮ ናቕፋ እኮ ኣብ ዝኾነ እንድሕር እቲኻዮ ኣብዚ ናይ ደገ ናቕፋ እንድሕር ደኣ ኣብዚ እዚ ATM ገለ ተእቲኻዮ እኮ ኣብ ደገ እኮ ናቕፋ ክትእሰር ትኽእል ኢኻ። ምኽንያቱ ዘይሕጋዊ ገንዘብ እቲኻ ሃክ ክትገብሮ ሓሲብካ እውን ተባሂልካ ክትክሰስ ትኽእል ኢኻ። ምን ለኽዛ ጓለይ? ደሓን ደለኺ? አማርኛ፣ አማርኛ። አማርኛ ታውቃለህ? አዎ። የአፈወርቂ ግርማ ይባሃላለች። እሺ። ሳምራዊት ይባላል። የወንድምን ዓብይ ሰውዬ። የወንድማን ወንድማን ነው። ወንድማን ነው። ኔትወርክ ነው። ወንድማን። እዋ። ወንድማን ይሄ ሰውዬ ነው። ይሄ ሰውዬ ጽቡቕ ነው። ሰላም ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸኣ ኬፍ ዘለዋ ቪድዮ ሒዘልኩም መፅየ ኣለኹ። እታ ቪድዮ መርኣይዋ ናይ ሕቡሽ ኮመንት ከንብበልኩም እየ። ዝርዝር ዜና። ኣብ ቀርኒ ኣፍሪቃ ዝርከባ ማይካት ሰሚናር ኣካይደን። ኣብቲ ሰሚናር ብርክት ዝበሉ ኣተሓሕዛ ማይክ ዘይክእሉን ክደርፉ ዘይክእሉን ሰባት ይሕዙን ኣለዉ ብምባል ዘተካይደን። ሓይሎም በረቐ ካብ ቀጽሪ ኤክስፖ። ግን እንታይ እዩ እዚ? መርዓ ብመልቀስ ተጀሚሩ ድዩ? ንዓይ ዶ ክሓልፈለይ? ብሰብሑ ድልዱል ፋራ መን ንጎተስ ኢልካ። ሓደ ሰብ ናይ ጀርመን ኢኻ ይብለኒ። ሰኪሖም እኮ ናይ ጀርመን። እዚ ወዲ ግን ገለ ክታበት ሓሊፉ ኣሎ ማእሙና። ናይ ካምፓላ ካብ ጉሩብ ጌርካ ባእሲ ናብ ጉሩብ ጌርካ ደርፊ። ዌልካም። ብቻይና ግን ገለ ይብሉ ኣለዉ። እንታይ እዩ ተኣለ ተኣለ? ክገብጥዎ ደኣ ደልዮም ከይኮኑ ነታ መርዓት ምሽኪነይቲ ገለስ ይብሉ ኣለዉ። እንኳዕ ኣቐዲመ ተመርዔ ጸናሕኩ እምበር ከምዚ ኢልካስ ናብራ ኣይኮነን። ክጸርፎ ደሞ ወላይ ጽባሕ ይርከበኒ። ኣብኣኻ ጸግብያ ጽባሕ ሓመድ የምስለኪ። እንታይ ኮይነ ግን ተገሪመ? መዓልቲ ጽሉላት ሓሙስ ዘይኮነን ዝውዕል ነይሩ። ኮመንታተር በጃኻ ግልጽ በለና። ኮፍ ኢለ ከለኹ ኮፍ በል ይብለኒ ኣሎ። ኣብ ነዊሕ እንዲኻ ኮፍ ኢልካ? ትሕት በል ቁሩብ። ክመዝና መዓት እየን ደቂ ኣንስትዮ ኣሕዋትና። ከለኹ ቲፕ ክበኩም እቲ መወዳት፣ ከይሓባእኹ ማለት እዩ። እንታይ ይብላ እየን ከም ዘጋጠመኒ ገለ ካብዘን ኣሕዋትና ካብ ዝሰማዕኽዎ፣ ገለ መወዳት ሲ ኬፍ ዘለዎም ትርኢቶም፣ ሸኽሲኦም፣ ፎርምኦም፣ ገለ the way they walking ኣካይድኦም ገለ ገለ ሲ፣ ግን ኮፍ ኢልካ ኣብ ጣውላ ክትዕል ከለኻስ በቃ ብጣዕሚ እየን መሰልቸዋት ገለ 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 ይብላ ኣለዋ። ስለዚ እዚኣ ቁሩብ ቆላሕታ ንግበረላ ካባይ ጀሚርካ ማለት እዩ። ንዕርያ ንሕና ከኣ እቶም ደቂ ተባዕትዮ ማለት እዩ ንዓኽን ነተን ደቂ ኣንስትዮ ቲፕ ክበክን ዋዛ ዘይርዳእ ጓል ብጣዕሚ እያ ተሰልችወና። እዚኣ ከኣ ቆላሕታ ግበራላ። ተፍቅርኒ? እንታይ ፍቕሪ? ፍቕሪ ደኣ ልብኻ ትቦም እሞ ብሓሶት ይጠልሙኻ። ልብኻ ትቦም እሞ ይሰብሩኻ። እምነት ተግዝቦም እሞ ጥልመት መልሱልካ ማለት እዩ ፍቕሪ። እሞ ነዚ ተፍቅርኒ እንዲኺ ኢልካኒ? ከምዚ ዝኾነ ለይቲ ክብለክ ኣለኹ። እምነት ክበክም ጥልመት ኣግዝምኒ፣ ልበይ ክበክም ስበርኒ እየ እኳ ዝብለክ ኣለኹ ዝያዳይ። ሮማየ ናተይ። ኣብ መዓልታዊ ንጥፈታትኩም ኩሉ እትሓስብዎ ዘበለ ንኽትገብሩ እኹል ዝኾነ ግዜ ከም ዘየለ ኮይኑ ተሰሚዕኩም ይፈልጥ ዶ? እንተ ደኣ ተሰሚዕኩም፣ እዚ ኩሉ ዝኾነ ብሰንኪ ቻይና እዩ። ሎማዓንቲ ኣብ ሬዲት ሓደ ኣዝዩ ብዙሕ ዝኾነ ቁጽሪ ሰብ ዘለዎ ኮሚኒቲ ብዛዕባ ኣብ ቻይና ዝርከብ ስሪ ጎርጅስ ዳም ክዘራረቡ ተራእዮም ነይሮም ማለት እዩ። ኣብዚ ዝዘራረብሉ ዝነበረ ግዜ ቻይና ዝሰራሓቶ ዲጋ ንመሬት ብግቡእ ንኸይትዘውር ይሕግዛ ከም ዘሎ ገሊጾም ማለት እዩ። እዚ ማለት ድማ ኣብ መዓልቲ 0.06 ማይክሮ ሰከንድስ የዝሕሎ ከም ዘሎ ንዙረት ናይ ዓለም ተዛሪቦም ነይሮም። ንሶም ጥራይ ዘይኮነ እውን ናሳ ሓዊሶም ነዚ ነገር እዚ ኮንፊርም ክገብርዎ ከለዉ ኣብ ኦፊሻል ዌብሳይት ናቶም ድማ ከምዚ ክብሉ ውፅኦም ኣለዉ ማለት እዩ። It seems massive man-made structure has given us extra time ክብሉ ገሊጾም ኣለዉ። እዚ ኣብዚ ትዕዘብዎ ዘለኹም ኣዝዩ ግዙፍ ዝኾነ ዲጋ እዩ፣ ንዓለምና ድማ የዝሕላ ዘሎ ክብሉ ድማ ይዛረቡ ኣለዉ ማለት እዩ። ድሕሪ እዚ ኩሉ ዝቐነየ ናይ ትሬድ ኲናት ኣብ መንጎ ቻይናን ኣሜሪካን ሕጂ ድማ ሓድሽ ምዕራፍ ሒዙ ዝመጽእ ዘሎ ዝመስል፣ ቻይና ዓለም ብግቡእ ንኸይትዘውር የደናጉይዋ ከም ዘለዉ ክብሉ እውን ገሊጾም ኣለዉ ማለት እዩ። ኣብዚ እንታይ ርእይቶ ኣለኩም? ገና ሓፍትኹም ናይ ሬሳ ኣውፅኡላ ካራ ደቑዲቖማ ክኾኑ እዮም። ኣብዚ ኸማን ኣብ መገዲ ከይዶም ሓዲሮም። ኣብዚ ገዛ እንታይ ኣጋጢሙኒ ባዕለይ ይፈልጦ። ምስኪን ውፅዒ ግን ኣይዛረብን። ባዕሎም ጉንፍል ኣቢሎም ተውፂኦሞ። ሕጂ ናቶም ሕማቕ ኣይተዛረብኩን። ፈጺሙ የስሕቐኒ ንዓይ። ኢሳያስ፣ እዚኦም፣ ኢሳያስ ካብ ንግሆ ሳዕ ምሸት፣ ዋ፣ ኣታ ብጣዕሚ ትገርም ኣነ። ዋ፣ ኣታ በጃኹም ግደፉና። ዋ፣ ሰብ ናብርኡ እንዳገበረስ ይቃወም ከማን። ካብ ንግሆ ክሳዕ ምሸት ኢሳያስ ክትብል ትውዕል ኣብ ቲክቶክ። ዋ፣ ኢሳያስ ዶ እዮም ኣብ ውሻጠይ ኣሎ እዩ? እንታይ ኢኹም ኣንቱም ህዝቢ ሓቂ ዘይትፈትዉ? ኣንቱም ኤርትራውያን ሓቂ ዘይትፈትዉ እንታይ ኢኹም ስቕ ኢልኩም ሎቕመጽመጽ ትብሉ? ኢሳያስ ዘሎ እዩ ኣብዚ ክሽነ። ኣነሲ ንኣብነት እዚ ኩሉ ሽግር ኣጋጢምኒ፣ ደቀይ ጠፊኦምኒ፣ ክንደይ ነገር ኣጋጢምኒ፣ ክንደይ ጸገም ሓሊፈ። ኢሳያስ ዲኹም ገይርኒ ንዓይ? ብጽጋበይ ደምጻኽዎ እዩ። ብጽጋበይ ብግርህነተይ ደምጻኽዎ እዩ። ይቕጽዖ፣ ይቕበሎ፣ ይመሃረሉ፣ ይሓልፎ። ተወዲኣ። እዚኦም ሻዕብያ ከምዚ ስለ ዝገበሩኒ እኳ እዮም። ብሰንኪ እዚኦም ሻዕብያ፣ ዋ፣ ኣበይ ረኺቦምኒ ሻዕብያ? ዳሕራይ ሻዕብያ ዶ ብመኾስ ቀጥቂጦም ኣውጺኦምና እዮም ካብ ገዛና። ብመኾስ ዶ ቀጥቂጦም ካብ ገዛኻ ኣውጺኦምካ እዮም ሻዕብያ። ወጼ፣ ህይወተይ ክልውጥ ወጼ ኣነ። ህይወተይ ክልውጥ ወጼ፣ ስድራይ ክሕግዝ ወጼ። ዓቕሚ ተለካ ትሕግዝ ኣይትሕግዝን፣ ህይወትካ ምራሕ ኣብ ስደት። እዛ ሚዛንካ እስኪ ጣባ ገለ ኣለዋ ድዩ? እንታይ? ማለተይሲ ከምዚ መኽሰብ ገለ ርከባ ድዩ? ከሲበ እንዳበልካ ከሲርካ ትጸንሕ፣ ከሲረ እንዳበልካ ከሲብካ ትጸንሕ። ኣይርደኣካን። ኣላ ወዲ ዓርኪ፣ ስማዕ እስከ እባ፣ እቶም ኣኮታትካ ከ ሽውያ ይሓጋግዙኹም ዶ? ኣቦይ ዘይሓገዘኒ ዶ ኣኮታተይ? ኤ፣ ሮባ ዓርከይ ከምኡ ኣለዋ እዩ። ኣብ መስተ ኣለዋ። ዋ፣ እምበርከ፣ ከም ሮባ ዓርከይ ደቀይ ገለ ዝብል ኣሎ ድዩ? ኣብ ኣፉ ጽንሓቶ ኢኹም ዝብለኩም። ኣታ ስማዕ እስከ፣ እቲ ዋና ቤትና እንኩን ከማ ኣስታሕሚሉ ዶ? ከሊእዎ ዶ ምኽላ? እሱ ዝዛረብ ኣሎ፣ ኣሕና ኢና ምስማዕ ገዲፍና። ካላም እያ። መሲልዎ እዩ እምበር ጽባሕ እኮ ናትኩም ቤትና ክተጥርዮ። ንባባ እኮ ፈልጦ እዩ ዋና ገዛና። እይ እሞ። ገዛ ክንጥርስ ግጨና እዩ። እሰይ ዳ ረኺብካ ነርካ ዶ? በየን ህሉ? ኮለ በለ ህሉ ምስኪናይ። ሕጂ እኳ ምስ ሮባ ዓርከይ ተዘራሪብና ኣለና። ዝኾነ ቢዝነስ ክንጅምር ሓሲብና ኣለና። ከምኡ ዲኹም ሰሚዕኩም? ኣታ ዕያል ኪያሮ እየ ዘሕክየካ ዘሎ። ሎምስ ልብኻ ኣውዲቕካ ምእማን ገዲፍና ኢና። ብዙሕ ኢኹም ኣታሊልኩም። ኖ፣ ኖ፣ ኖ። እሾኽ ወደይ። ሕጂሲ ክንብገስ ሓሲብና ኣለና። እዞም ዕያላት ሽውያ ዝቐርቀርወን ጉርሽ እንተ ደኣ ኣለዋ፣ ምልእ ኣቢልና ገለ ክንሸቓቕጥ ኢልና ሓሲብና ኣለና። ባባ ዶ ይምጽዋ እዛ ሕዛብ? እወ፣ ብኸመይ ደኣ ገጢምካዮ? ሓኪምካ ድዩ? ፍሉጥ እንድዩ። ካብ ደረቆ ሰገን ኣይትብለኒ። እዋ፣ ስማዕ እንዶ፣ ክትሽቁጡ ዲኹም ዋላ ካላም ክትመሃሩ ኢኹም ትውዕሉ ዘለኹም እኮ ገሪምና። ኩሉ ገደፍና። ጥራይ ኣይትሕመቑ። በቲ ትምህርትኹም፣ በቲ ኸኣ ሸቐጥኩም እንዳገበርኩም። ኣይንሓምቕና። እቲ ኸኣ ከም ሰኣንና ኮይና ክንረኽቦ ንቃለስ ዘለና። ትንሱ ከመይ ውዒልኪ? ኦ፣ ኬፍ ናይ ሕማም። ኣይትሓዘለይ እምበር ነጻ ክርእየካ እየ ጸሊኤካ ዘለኹ። እሂ፣ ድቦላ። እዋ፣ ተመርዓውኒ ኢለኪ ድየ? ዝተመርዓዋኹም እኳ የጉህያና ኣለዋ። ግደፍ እስከ ቁስልና ኣይትብሉና ትንሱ። ጸፋር እኮ እየ ክሕርማኺ። ኣብ ዓድና ነይሩ ሓደ ኣየው ፍረ ኣየው እቲ ሰብኣይ። ዋላ እምበር ወያል። ኣይ ምሳኻኒ ምስ እሾኸ ሰምዐኒ ኣለኻ እሾኽ? ኣይ ፍረ ኣየቱ እንታይ እሞ ንሱ? ከም ዓዲ ገሊኦም ኣብ ጸሓይ ተሰጢሑ ክውዕ ዝውዕል ኣየው ፍረ ኣየቱ ይበሃል። ዓዲ ገሊኦም ከ መን እዮም? ክበረለይ ኢለ። ኣንታ ስቕ ኢልካ እንዶ ስማዕ፣ ክንደይ ምትኹታኽ ትፈቱ ኢኻ? ሓሪ ኣጸልና። ሓደ መለኽስዮን እዩ ከም ዓዲ ገሊኦም። ኣቲ ኣግሂድኪ ከም በዓል ግርሜሶ ዘይትብሊ። ኣነ ከማን ንዓኻ ምዃን ኣጠርጥር ጸኒሐ። ኣነ ዝንትን ኣይበልኩን፣ እንተደሊኻ ግን ብናትካ ንሓዛ ደሓን። ሓሪፍ ኬፍ ኣለኪ። ሽዑ ከ ንሱ? ደርፉ ጽና ኣሎ። ከማ ጠርጥር ጸኒሐ። ዘወልደ ጨና ውህድ ይበላ፣ ወዱ ናብ ማሕረስ ንሱ ናብ ገበላ። ዘወልድየ ቁም ነገር ዘይብሉ፣ ንግሆን ምሸትን ቀንፈዘው ምባሉ እንዳበልና ቅልጥ ምስ ኣበልናዮ፣ ዋይ፣ መፍቶን ጎራዝ ዓዲ ኮይነ ኢሉ ናብዛ ልቡ ተመሊሱ። ዜማ ጌርካ ጽብቕቲ ደርፊ ምኾነት። ባባ ግርማይ፣ ሽጋራ ነስተካላ። ጉዳመኛታት እንድዮም። ንባዕሎም ሓሩ፣ ስድሮም ሕሩ። ነግራም ኢኺ ሕርማኺ። ባዕ! ቱቱ፣ ዕላል ናይ ዓዲ ገሊኦም ብኣጽለይ። ኣታ ኮንኪ ክሰኪብኪ ሺፍ እንደለኺ። በቲ ትሪኦ ዘላ ስለ ዘለኻ እዩ። ሓቁ ኣሎ። በቲ ዝሪኦ ዘለኹ ስለ ዘለኻ እዩ ንዓኻ መሲልካ። እዚኣ በጃኹም ቁረጹለይ፣ እዚኣ ብሩኻ ዘር፣ ዋላ እቶም ትቆርጹ ቁረጹለይ እዚኣ። ኣዋጅ፣ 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 ኣዋጅ። ዝራይ ዓይኑ ብራህ። ሉሉ ተረኺባ ኣላ፣ ኤማ ተረኺቡ ኣሎ። ሃዋስ ካሕሳይ ጠፊኡ፣ ኣንበሳ ተረኺቡ ኣሎ። ኣቤል ፍጹም ተሳኢኑ፣ ኣዳም ሃብተ ደሃይ ተረኺቡ ኣሎ። ዮናስ ሃብተኣብ ትበሃል፣ ተሳኢንካ ኣለኻ። ኣብ ጽባሕ ሰንበት ውድድር ኣውዲእካ ምሕላፍ ኣለኩም። በጃኹም፣ በጃኹም ደሃይ ግበሩለይ። ብውሽጢ ጸሓፉለይ እብለኩም ኣሎ፣ እብለኩም ኣሎ ወዲ ሓምቢር። እንተዘይኮይኑ ብኻልእ ሰብ ክንትክኦ ኢና እብል ኣለኹ። ክሳብ ጽባሕ ሰዓት 9 መልስኹም ክጽበ እብል ኣለኹ። ዝነብካ ዝኑብ እብለኒ ኸዓ እዚ። ኣንታ መልእኽቲ እየ ዘሕልፍ ዘለኹ። ዋይ። ኣነሲ። እወ፣ እቶም ኩላቶም ክወዳደሩ ጋይስ ትፈልጥዎም እንተ ኣለኹም ካብዞም ዝጸውዕዎም፣ ናይ ደርፊ ውድድር ዝተወዳደሩ ሰባት እዮም ማለት እዩ። ስለዚ፣ ስኢንዎም ስለ ዘሎ ዘርኦም ጸሓፉሉ በሎም። እንተ ደኣ ዘይጽሒፎም ዶ ክሳብ ጽባሕ ምሸት ብኻልኦት ሰባት ክትክኦም እዩ። እወ። መግብታት መጺኦም ኣለዉ ንኺበሉ ንስርዓዮም። ሽሮ፣ ሽሮ ደሓና ይፈትወካ ይጽልኣካ ሓሙሽተ ይህበካ ኣለኹ። ደርሆ! ደርሆ መቸም ምስ ደርሆ ዘለኒ ፍትወት ጽቡቅ ጌርኩም ትፈልጡ ኢኹም። ቁጽሪ 2። እወ፣ ደርሆ ፈቱ እንድየ ግን ዕድል ክንብ ካልእ ዝፈትዎ ኣሎ ካብ ደርሆ ንላዕሊ። ጥሕሎ። ጥሕሎስ ሓደ ሰብ ዝዕወተለይ ስኢነ ኣብዛ ጀርመን። ክሳብ ሕጂ ጥዒመ ይፈልጥኒ። ጥዒመ ይፈልጥኒ። ሓደ ሰብ ዝዕወተለይ ስኢነ ደሓን 6 ሂበዮ ኣለኹ። ሰላጣ 8። ሕልበት፣ ኣይ፣ 9። እንታይ እዩ ዝተነ መግቢ? ናይ ዓዲ ኣምሓራ መግቢ ድዩ? ናይ ዓዲ ኣምሓራ እዩ ትኾን ኣይፈልጦን እየ። እንድዒ፣ ደሓን 10። ስጋ ሲዲ ክስታይ 10። እወ፣ ምስ ስጋ ጽቡቕ ፍቕሪ እዩ ዘለና 4። ገዓት። ኣነስ ምስ ገዓት መን ይባኢስኒ ይፈልጥን። ኣብ ዝኾነ ሰብ እንዲ ገዓት ዝፈቱ፣ ኩሉ ሰብ እንዲ ገዓት ዝፈቱ። ንዓይ ግን ምስ ገዓት መን እዩ ኣባኢስኒ ኣነ ኣይፈልጥን እየ፣ በቃ ኣይፈትዋን እየ። ከይትኹርዩ፣ ኣይፈትዋን እየ። ገዛኹም ተመጺኡ ደሓን ገዓት ገለ ኣየሸግረኩምን እየ። 7 ደሓን ንሃቦ። ሓምሊ ይመስለኒ። ዓደስ! ካብ ሙሉእ ዓለም መግቢ ዝፈትዎ ዓደስ እዩ። ዓደስ እየ ዝፈትዎ። ዓደስ ክፈትዎ መዓት እዩ። ጽቡቕ ገይሩ ተሰሪሑ ዓደስ ዝፈትዎ መግቢ እዩ። እንታይ ምዃኑ ኣነ ይርድኣኒ። ልዕሊ ደርሆ። ስለዚ ገዛኹም እንተመጽየ እንታይ እንታይ መግቢ ትቕርቡለይ ፈሊጥኩም ኣለኹም። ኣየሳእነና። ጋዜጠኛ ንሽንሽ ካብ ሃገረ ጀርመን። የቐንየለይ። እንታይ ዝበሎ እምበር? ንካርማ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝጸዓረ ፈትይዋ ኣሎ ክገርመኩም። ያ፣ ምስኪና። እወ ሕጂ፣ ኩሉ ግዜ ሳሚ ኩሉ ግዜ ይብለካ። Beautiful flower, see all people, but one boy, bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ፣ ግን ሓደ ካብ ቀጣቢ ኣብሉኻ። The cat is under the table. ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሩኽ ዘርኢ። ሕጂ፣ ዓው እስከ በል፣ ዓው። ሕጂ ዓው ኢለ ኣለኹ። ብራዘረይ፣ ካርማ ናተይ ኣነ የፍቅራ እየ። ብዘይ ናብኣ ክነብር ኣይክእልን እየ። ነብሰይ ክሕነቕ እየ። ኣነ ከጥፍእ እየ ነብሰይ። ተሓታቲ ደሓን ዲኻ? ደረጃ ኣይኮነን ከ ኣነ ክሕነቕ እየ። ኦሮማይ። ዋ፣ ጽናሕ፣ ኣይትሕነቕ ዲኻ ብሩኽ ዘርኢ? ኣይትሕነቕ ዲኻ? ብሩኽ፣ ሓንሳብ ኣይሕነቕን እዩ ቆልዓ። ክተርፍ ኣለዎ። ተኣለፍ ሊሞን። ያ፣ ካርማ ናተይ ክትኮን ኣለዋ። ካርማ ናተይ ዘይኮነ ኣነ ክሕነቕ እየ በቃ። እሳ ጥራይ ዋ፣ ግን እዛ ሕማቕ ነዚ ጸብጸብ ብሩኽ ዘርኢ። ኔበሎ፣ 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 ሞት ኣይተምጽእ ብሩኽ ዘርኢ። ዋ፣ ኣንታ ኔበሎ ብሩኽ ዘርኢ፣ ሞት ኣይተምጽእ። ኣነ ብሕልሚ ሕጂ ክሕነቕ እየ፣ መርገም ጽሩይ እያ፣ ኣነ ክፈርህ መዓት እየ፣ ኔበሎ ሞት። ዋ። እሺ፣ በቃ፣ እቲ ሞት ክንገድፎ ተኾይና፣ እኮ ንካርማና ክተረድዋ ኣለኩም። እዛ ሰብ እዚኣ ኣይትሰምዐኒ፣ ኣነ ክንደይ ግዜ ብውሽጢ ደው ኢለላ። ሪኻ ቃንዛ ኣለዎ። ኣንታ ፊልሞን ንዓ ግደፍ። ስምዓ እንዶ ዝሓወይ። ኢሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ዋ፣ ከምኣ እኮ ኣብ ሰበይትኻን ሃገርካን እኳ ከምኣ እንድያ፣ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። እቲ ሓቀኛ ዓርኪ ድበሃልሲ ኣብ ትሓርቀሉ ንስኻ ሕማቕ ጸርፊ ትጸርፎ እሞ ገዲፍካ ዝኸይድ ዘይኮነ፣ ካብቲ ንስኻ ዝጸረፍካዮ ዝኸፍእ ጸርፊ ዝጸርፈካ እዩ እቲ ሓቀኛ ዓርኪ። ሶ፣ ኣብ ትሓርቅሉ ግዜ ሰባት ገዲፎምኹም ዝኸዱ፣ እዚኦም እቶም ሓቀኛታት ኣዕሩኽ ኣይኮኑን። ስጋያ ድራረይ፣ ትምር ጣዓም ስጋያ ድራረይ፣ ኣደስ ጸሊኤዮ ናማረርኩ፣ ሽሮ ዝበልዕ ሰብ ምስ ረኣኹ፣ ኣረጋጊኤዮ ንኣፈይ፣ ኣጸናኒዐዮ ንኸብደይ። ለካ በላዕ እምበር ኣይኮንኩን ኮላሲ፣ ተጸባዪ ኮንኩን ብዓደስ ክበሊ፣ ስጋ ኣይኽለኣኒ ብተስፋ፣ ምስ ጣይታ ገይረ ከሰንፋ፣ ስጋያ ድራረይ። ክሳብ ትበስለለይ፣ እንዲሪሪሪ፣ ክሳብ ትውዕየለይ፣ እንዲሪሪሪ፣ ክሕጸበ ኢደይ፣ እንዲሪሪ፣ ትምር ጣዕም ስጋያ ድራረይ። ድስቲ፣ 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 ድስቲ ናተይ ርስቲ። እታ ናትና ፋርኔሎ፣ እንዲሪሪሪ፣ ከሺና ክትክእሎ፣ እንዲሪሪሪ፣ ማንካ እውን ብዓቕሙ፣ ኣቤት፣ ምስ ፋርኬታ እሸባሸብ ኣሎ። ክሳብ ትበስለለይ፣ እንዲሪሪሪ፣ ክሳብ ትውዕየለይ፣ እንዲሪሪሪ፣ ክሕጸበ ኢደይ፣ እንዲሪሪ፣ ትምረር ጣዕም ስጋያ ድራረይ። ድስቲ፣ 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 ድስቲ ናተይ ርስቲ። እታ ናትና ፋርኔሎ፣ እንዲሪሪሪ፣ ከሺና ክትክእሎ፣ እንዲሪሪሪ፣ ማንካ እውን ብዓቕሙ፣ ኣቤት፣ ምስ ፋርኬታ እሸባሸብ ኣሎ። ቴንኪዩ ኣሕዋት። ሰላም ሰላም፣ ደቂ ኤረይ፣ ከመይ ቀኒኹም? ንእሽተይ መልእኽቲ ኣላትኒ። እታ መልእኽቲ ኸኣ፣ ነዞም ኣብ ሊብያ ዘለዉ ማለት እዩ፣ ኣሕዋትና ነዞም ኣብ ሊብያ ዝርከቡ፣ ዓርቢ፣ I don't know ዕለት ክንደይ ምዃኑ፣ ኣሕዋትና ነይሮም ዝተበገሱ። እቲ ኣበጋግስኦም ሲ በቃ ጠቕላላ ናይ ኣባጊዕ፣ ኣባጊዕ ከማን ንዕዳጋ ክትወዘን ከለኻ ብመኪና ሲ ገመድ ኣሲርካ ኢኻ ትወዘን። ቁሩብ ከማን ሕልና የብልኩምን ዓሊካላ ኣቱም ሰምሰርቲ። ብፍላይ እዞም ሰምሰርቲ ኣብ ሊብያ ዘለኹም ቁሩብ ሕልና ኣይትገብሩን ዓሊካላ። መሐንበሲ ደይብሎም ቆልዑ 35 ሰባት ኣብ ማይ ኣሊኩሞም ደርቢኹሞም ሰባት ሲ ቁሩብ ከማን ለወቦኦም ኣይትገብሩን ከማን ኣበይ ኣትዮም እንታይ ገይሮም ከማን ኣይትፈልጡን። ቁሩብ መሐንበሲ ትብዎም፣ ኤመርጀንሲ ከማን ኣይትከላኸሉሎምን። ሰሊ ሸሓት እናወሰድኩም ኣቱም ሰምሰርቲ ጽባሕ ንጎ ኣይንራኸብን ኢና። ቁሩብ ኣይትሓስቡን ዲኹም ኣታ? ህይወት ሰብ፣ ስድራ ሰብ፣ ደም ሰብ ኣንቢዕኹም። ኩሉ ሰብ ሓሚሙ ሰብ ብኣኹም። ቁሩብ ሕልና ዝበሃል ዘይብልኩም 4000 5000 እንዳበልኩም ደም ብልዑ ደቅዛ ረሳሓት። ኣሕዋትና ኣብ ሬስኦም ደይርከቡ ኣብ ባሕሪ ደርቢኹሞም። ጽባሕ ንጎ ግን ደሓን ሽምኩም በብሓደ ግን ተራኺብና ክንፋለጥ ኢና ኩላ ክገርመኩም። ኣሕዋትና ተንብዕዎም ዘለኹም፣ ኩሎም ኣሕዋትና ተንብዕዎም ዘለኹም፣ ጽባሕ ንጎ ዋን ደይ ክንራኸብ ኢና። ኣስማትኩም ኩላትኩም ተፈሊጥኩም ኣለኹም። ቆልዑ ቀትሪ ምድሪ ደይትብገሱ፣ ቀትሪ ምድሪ በጊስኩም፣ ድራር ዓሳ ጌርኩሞም ኣለኹም ኣቶም ረሳሓት። እንታይ እሞ ንዓኹም ሲ፣ ኣኽ። ደሓን ግን ብዝኾነ ቁሩብ ሲ ክተበግስዎም ከለኹም ሲ ቁሩብ ሲ ነቲ ግበር ነገራት ሲ መሐንበስን ገለን ጌርኩም ህብዎም ኣይትህብዎምን ከማን። ኣብ ባሕሪ ሬስኦም ደይርከብ፣ ስድርኦም ከማን ደይርእይዎም ክጠፍኡ። ደሓን ግን ሓደ መዓልቲ ክንራኸብ ንኸውን ምሳኹም። ድሓር ምስ በሬ፣ እቲ ናይ ዋላ እቲ ናይ በሬ ዝገበርካዮ ገለ ኣነ ኣብቲ ክስታይ እየ ርእዮ፣ ተረዲሃኒ? ኣብቲ ቪድዮ እየ ርእዮ። ኣነ ደቂሰ ነይረ ንባዕለይ ሽዑ። ኣይተረድኣኒ። ኩላትና፣ ኩላትና እታ ዴቭ ዓርከይ፣ ሕጂ እንታይ እቲ ጉዳይ በይ ዴቭ? ኩላትና። እዚ ክዳ ኣጻጊብኪ በቃ ከምዚ ኢለን ናሽናሊቲ ዶ ክወስዳ፣ እቲ ኣካውንት ክወስዳ ደልየን ካብ ስናብ ናተይ ዶ ቴሌፎን ሕዲገና እንዶ ትብሊ ነርኪ። ዋ፣ እቲ ክዳን ናተይ ካብ ሓይሊ። ክዳን ናተይ ብሓይሊ፣ እንታይ ዲኻ ዓቕሚ ኣለኪ ክትወስድዮ እስኺ? እንታይ እዚኣስ? ዋ። መን ኣንታ? ንዓኺ። ሾርምጣ። ክሓርደካ እየ፣ ጥፋእ፣ ወዲዛ ወኸርያ። ምጻእ ገጽ ብገጽ፣ ወዲ ሾርምጣ። ወዲ ተመኽኑን። ረወካ እየ፣ መዓኮርካ ክገብረካ እየ። ኣቃጽለካ እየ፣ ወላ ገዛ ስኢልካ ነበርካ ምራሕ እስከ ወዲ ሾርምጣ። ባላ። ጭንቀት ክተጨንቑኒ እንዲኹም ደለኹም፣ ሓሰውቲ፣ በጻብጽ፣ ወኻሩ። ህባይ። ተሕርቃኒ እንዲኽን ደለኹም፣ መዓልተይ እንዲኽን ትጽይቃ ደለኽን፣ መዓልተይ እንዲኽን፣ መዓልትኹም ትንኣስ። ጽቡቕ መዓልቲ ክውዕል እየ ደልየ። ሕማቕ መዓልቲ ክተውዕላኒ ኢልክን እንዲኽን። ሕማቕ መዓልቲ ክውዕለልክን እምበኣር፣ ኣይውዕልን ሕማቕ መዓልቲ። ንዓኻ ደንካይ ሰትየ ዛቱ፣ ጭንቀት ኣለካ። ወላ ቅድሚ ፖሊስ ክቐትለካ እየ ዛቱ፣ እንታይ ክትገብር ኢኻ ንስኻ? ጭንቀት ኣለካ። ወዲ ምኽኑድ። ኣብልዑና ሕጂ መግብና። ቅሳነት ይሃቦም ነዞም ተወሊዶም ደለዉ። ንህለሲ እምበር ንሕና ነቲ ወለዶ ብኣና እቲ ችግርሲ ብኣና ይሕለፍ። ኣብ ሰሰናዩ ክወድቁን ክረኽቡን ንምነ። ንሎማዓንቲ ቪድዮታትና እዚአን ይመስላ ነይረን። እቲ ቻናል ተፈቲኹሞ ሳብስክራይብ ምገበሩ። እስካብ ዝወዳእኹም ሰባት ድማ ቴንክ ዩ ጋይስ፣ ብጣዕሚ እየ ዘኽብረኩም፣ ፈትየኩም። ሳብስክራይብ፣ ላይክ ምግባርኩም ኣይትረስዑ። እስካብ ቀጻሊ ቪድዮ ንራኸብ። ፒስ ኣውት።